ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ናይ ሎሚ ቪድዮ ትሕዝቶና ብዛዕባ ንሕናን ኣካይዳናን ኩሉ ዘለናዮ ነገርን ናይ ምንታይ ውፅኢት ኢና ዝብል ክኸውን እዩ። ንህንፀት ኣእምሮና እንምግቦ ምግቢ ውፅኢቱ ንሕና ኢና። ስለዚ ብግቡእ ንህነፆ። ኣእምሮና መዓልታዊ መጥቃዕቲ እዩ ዝወርዶ። እዚ ኸዓ ካብ ማሕበራዊ ሚድያታት፣ ካብ ኣሉታዊ ዜናታት፣ ከምኡውን ካብ ጸዓትካ ዘጥፍኡ ሰባት እዩ ዝኸውን። ስለዚ ናይቲ ዝተጠቕዐ ኣእምሮና ኸዓ ውፅኢቱ ንሕና ንኸውን። ስለዚ ዝሓሸ ህይወት ክንሃንስ እንተ ደኣ ደሊና፣ መጻኢና ኣብ ኣእምሮና ስለ ዝምርኮስ ብግቡእ ክንኩስኩሶ ይግባአና። ኣእምሮና ልክዕ ከም ጀርዲን እዩ። ኣብኡ ዝተኸልናዮ ኩሉ ኸዓ ይዓቢ። ኣወንታውነት፣ ፍልጠት፣ ሰላምን ስነ ስርዓትን እንተተኺልናሉ ናብ ሓያል ሰብ ከዕብየና ይኽእል እዩ። ብኣንጻሩ ፍርሒ፣ ምውድዳር፣ ድራማ፣ ሕማቕ ነገር እንተ ደኣ ተኺልናሉ ግን ህይወትና ካብ ቁጽጽርና ወጻኢ ኣብ ኮይኑ ኣብ ዝስምዓና ግዜ ክንግረም ይብልናን። ምኽንያቱ ፍረ ናይቲ ዝዘራእናዮ ስለ ዝኾነ። መብዛሕትና ሰባት ኣይነስተብህለሉና እቲ ንኣእምሮና እንፈቕደሉ ሓሳባትን ምርጫታትን ናይ መጻኢና ከም ዝኾነ። መዓልታዊ ንኣእምሮና እንታይ ኢና ንምግባ ንነብስና ክንሓት ኣለና። እንታይ እየ ዝከታተል? እንታይ እየ ዝሰምዕ? ንመን እየ ዝስዕብ? ምስ መን እየ ግዜ ዘሕልፎ? ዝብል ሕቶታት። እሞ ንኣእምሮና እንታይ ኢና ንምግቦ ዘለና? ዘዘናግዓና ግን ከኣ ዘየዕብየና ቁም ነገር ዘይብሉ ትሕዝቶ ወይ ዘዕርቐና ወይ ወልፊ ዘለዎ ድራማ? እንታይ ኢና ንኣእምሮና ንምግቦ ዘለና? ወይስ ካብ ዕላማና ዘዘናግዓና? እንታይ ኢና ንምግቦ ዘለና? እሞ ክንፈልጦ ዝግባአና ነፍሲ ወከፍ እንጥውቆ፣ ነፍሲ ወከፍ ስክሮል እንገብሮ፣ ነፍሲ ወከፍ ዕላል እንዕሎ ንኣእምሮና ገለ ነገር ይምግቦ ከም ዝኾነ እዩ። ስለዚ እቲ ሎሚ ንምገቦ ዘለና ምግቢ ናይ ጽባሕ ኣተሓሳስባናን ልምድታትናን ከምኡውን ውፅኢትን እዮም ማለት እዩ። እዚ ክንብል እንከለና ሓንጎልና ብኩሉ ግዜ እንደጋግሞ ነገራት እዩ ዝውነን። ፍርሒ እንተደጋጊምና ኣፍሪዕና ንነብር። ተግሳጽ እንተደጋጊምና ኸዓኒ ብዕላማ ኢና ንነብር። ምጉርምራም እንተለሚድና ኸዓኒ ኣእምሮና ጸገማት ይደሊ። ከምኡውን ምስጋና እንተለሚድና ወይ ከዓ እንተደጋጊምና ኸዓ ኣእምሮና በረከት ይደሊ። ስለዚ ኣእምሮና ብተደጋጋሚ እንገብሮ ዝውነን ካብ ኮነ ካብ ተደጋጋሚ ኣሉታዊ ነገራት ክንሕልዎ ይግባእ። ኣእምሮና ኩሉ ግዜ ንዘተኮረሉ እዩ ዝሓስቦ። ሓሳባት ድማ ኣዝዮም ሓያላትን ከም ማግኔት ኮይኖም ዝዓዩን እዮም። ንኣእምሮና ብቐጻሊ ፍታሕን ሓይልን ስትራተጂን እንተመጊብናዮ ኩሉ ግዜ ዝሓሸ ውፅኢት ክንሓስብ እዩ ዝገብረና። ብኣንጻሩ ንኣእምሮና ብቐጻሊ ብውድቀትን ስእነትን ፍርሕን እንተመጊብናዮ ኸዓኒ ብዘይፍለጥና ናብቶም ነገራት ክንሰጋገር እዩ ዝገብረና። እዚ ማጂክ ወይ ከዓኒ ስሕበት ኣይኮነን፣ ማይንድሰት እዩ ማለት ኣተሓሳስባ። ኩሉ ግዜ ጸዓትና ናብ ትኩረትና ናብ ዝኸዶ እዩ ዝውሕዝ። ኣእምሮና ከመይ ጌርና ንከላኸል? ንኣእምሮና ምሕላው ማለት ኣብ ጸቕጢ ምንባር ማለት ኣይኮነን። እንታይ ደኣ? ብዛዕባ እንታይ ክወስድ ከም ዘለዎ ከተፍቅድ ብመደብ ምክትታል ማለት እዩ። ስለዚ ካብ ሎሚ ጀሚርና ኣእምሮና ክንከላኸለሉ እንኽእል መንገዲ ሓሙሽተ ንርአ። ቀዳማይ፣ ዲጂታላዊ ኣመጋግባና ነጽሪ። እዚ ማለት መርዛማት ኣካውንታት ምእላይ፣ ኣንፈለው ምባል፣ ከምኡውን ትኩረትና ዝሰርቁ ነገራት ድምፂ ምጥፋእ ናይ ኣፕሊኬሽናት ኖቲፊኬሽን ማለት እዩ። ካልኣይ፣ ኣብ ዙርያኻ ክኾኑ ዘለዎም ብጥንቃቐ ምምራጽ። እዚ ኸዓ ብርእሰ ተኣማንነት ምስ ህይወት ዝዛረቡ ሰባት ግዜ ምሕላፍ እምበር ምስ ርእሰ ተኣማንነት ዘይብሎም ሰባት ክኸውን የብሉን። ሳልሳይ፣ ንኣእምሮኻ መዓልታዊ ጥበብ ምምጋብ። እዚ ኸዓ ከም ጠቐምቲ መጽሓፍታት ከም ቅዱሳት መጻሕፍቲ፣ ፖድካስት፣ ኣስተንትኖ ክኸውን ይኽእል እዩ። ራብዓይ፣ ዶባት ኣቐምጥ። እዚ ክንብል እንከለና ንልዕሊ መጠን ምዝንጋዕን ጫውጫውታን ኣእምሮኣዊ ምትእኽኻብን ኣይፋል ምባል ልመድ። ሓምሻይ፣ መዓልትና ብዕላማ ክንጅምሮ ኣለና። ማለት ከመይ ጌርና ከም እንጅምር ብድሮ ከሎ ሙሉእ መደብ ከነቕምጥ ኣለና። ንኣእምሮና እንምግቦ ዝነበረ ሕማቕ ነገራት ብምብታኽ በቲ ጽቡቕ ነገር ምትካእ። እዚ ክንብል እንከለና ኣእምሮና ዋላ እኳ ንዓመታት ዝኣክል ብሕማቕ ልምድታት ተመሊኡ እንተጸንሐ ብኸመይ ክንቅይሮ ወይ ከዓ ክንትክኦ ንኽእል ኢልና ግን ክንጭነቕ የብልናን። ምኽንያቱ ክቕየር ይኽእል እዩ። ልክዕ ከምቲ ዝተበላሸወ ኣካላትና ብዝሓሸ ምግቢ ጥዕና ዝረክብ፣ ኣእምሮና እውን ካብቲ ዝነብሮ ብዝሓሸ ክሕይል ይኽእል እዩ። እዚ ከዓኒ ብንኣሽቱ መዓልታዊ ስጉምታት ክንጅምሮ ንኽእል ኢና። ንኣብነት 10 ደቓይቕ ብኣወንታዊ ንባብ፣ 5 ደቂቕ ስቕታ ወይ ከዓኒ ጸሎት ብምግባር፣ ከምኡውን ሓደ ኣሉታዊ ልምዲ ብኣወንታዊ ልምዲ ምትካእ። ከምዚ ዓይነት መስርሕ ውጽኢቱ ቅጽበታዊ ክኸውን ክንጽበዮ የብልናን። ኣብ ዝመጽእ ግን እቲ ለውጢ እንደልዮ ክመጽእ ምዃኑ ክንኣምን ኣለና። ሓደ መዓልቲ ብኣወንታውነት እናሓሰብና ዝሓሸ ህይወት እናሃለና ስለምንታይ ነዚ ለውጢ እዚ ቀልጢፈ ዘይጀመርኩ ኢልና እናሓስበሉ ግዜ ክህሉ ከም ምዃኑ ኣየጠራጥርን። ልዕሊ ኣተሓሳስባና ክንነብር ኣይንኽእልን ኢና፣ ምኽንያቱ ኣብ ውሽጡ ስለ ንነብር። ስለዚ ንሓልዎ፣ ጽቡቕ ጌርና ንምግቦ፣ ናይ ኣእምሮና እንምግቦ ውጽኢት ንሕና ስለ ዝኾንና። ኣእምሮና ሓለዋ ኣፍ ደገ መጻኢና እዩ። ብሓሳብ ነዕብዮ፣ ብዕብየት ንምግቦ፣ እቲ እንደልዮ ለውጢ ድማ ክስዕብ እዩ። ሕራይ እምበኣር ክቡራትን ክቡራንን ተኸታተልቲ፣ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።